ሰላም ሰላም ኣሕዋት፣ ከመይ ቀኒኹም? ምሳኹም ዘለኹ ዮናስ እየ። ሎማዓንቲ እውን ብኻልእ ቪድዮ ተመሊሰኩም ኣለኹ። እምበኣር ሎማዓንቲ ዘርእየኩም ዩቲዩብ ከመይ ጌርና ባክግራውንድ ነጻውቶ እዩ ክኸውን። ማለት ኣብ ዩቲዩብ ኣቲና ድላይና ሙዚቃ እንዳሰማዕና ከመይ ጌርና ካብ ዩቲዩብ ወጺና ካልእ ዝደለናዮ ክንሰርሕ ንኽእል ማለት እዩ። ኤንድ ኣብታ the same ኣፕ ኮይና ማለት እዩ፣ ኣብታ ዩቲዩብ ከመይ ጌርና ኸ ዳውንሎድ ክንገብር ንኽእል፣ ብኣኣ ቪድዮ ይኹን ኣውዲዮ ይኹን ከመይ ጌራ እሳ ዳውንሎድ ትገብረልና ትኽእል እያ ክትከውን ማለት እዩ። ሶ ክልተ ነገር ትጠቕመና ኣላ። ሓደ ባክግራውንድ ንኽንጻወት ኤንድ ዳውንሎድ ክንገብረላ ቪድዮን ኣውዲዮን ማለት እዩ። ቅድሚኡ ግን ሓደሽቲ ተሊኹም ናብዚ ናተይ ቻነል ኣብ ዩቲዩብ ኣቲኹም ኣብዚ ናይ ሰርች ምልክት ጆና ስፔስ ጌርኩም ሃይለ ኢልኩም ሰርች ትገብሩ ማለት እዩ። እዛ ቀዳመይቲ ደላ እዚኣ ናተይ ቻነል እያ። ኣብዚ መጺኹም ሳብስክራይብ ደይገበርኩም ኣብዛ ቀያሕ ምልክት ሳብስክራይብ ትብል ደላ ኣብኣ ክሊክ ትገብሩ ማለት እዩ። ብድሕሪ ከዓ ኣብዛ ናይ በል ሓንቲ ግዜ ክሊክ ትገብሩ ማለት እዩ። ደድወረደ ቪድዮ ቀጥታ ክመጸኩም እዩ ማለት እዩ። ኤንድ ኣብ ፌስቡክ ከዓ ፈለው ደይገበርኩምኒ ከዓ መታን ደደውረድኮ ቪድዮ ብቕልጡፍ ክመጸኩም ኣብዛ ፈለው ትብል ምልክት ኣብኣ ፈለው ትገብሩኒ። ብድሕሪኡ ሲ ፈርስት ትብል ከምዚ ጌርኩም ክትወፁ ትኽእሉ ኢኹም። ሶ ደድወረደ ቪድዮ ብቕልጡፍ ክመጸኩም ማለት እዩ። ሶ ታንክ ዩ። ኦኬ፣ እምበኣር ናብዛ ናይ ሎማዓንቲ ክኸይድ። ኦጂ ዩቲዩብ ኣብ ፕሌይ ስቶር ኣይትርከብን እያ፣ ኣብ ጉግል ኢና ክንረኽባ ማለት እዩ። ሶ ኣብ ጉግል ንኣቱ። ኣብዚ eu.uptodown.com ኢልና ሰርች ንገብር ማለት እዩ። ከምኡ ኢልና ሰርች ምስ ገበርና ናብዚ ክመፀና እዩ። እዚ ከም ፕሌይ ስቶር እዩ፣ ዳውንሎድ ክንገብረሉ ንኽእል ማለት እዩ። ኦኬ፣ እምበኣር ኣብዛ ንኢድ የማን ኣብዛ ናይ ሰርች ምልክት ኣብኣ ክሊክ ጌርና ኦጂ ዩቲዩብ ኢልና ሰርች ንገብር። ኦጂ ዩቲዩብ ኢልና ከም ሰርች ንገብር ማለት እዩ። እታ ኦ ካፒታል ክትከውን ኣለዋ ማለት እዩ። ከምዚ ኢልና ሰርች ምስ ገበርና ኦጂ ዩቲዩብ ኢላ ትመፀና። ኣብዛ ቀጠልያ ዳውንሎድ ትብል ኣብኣ ዳውንሎድ ንገብራ ማለት እዩ። ክሊክ ንገብራ። ብድሕሪኡ ከም ፅሑፍ ክመፀና እዩ። ጃስት ክሊክ ኦኬ ንብላ ማለት እዩ። ኣብዚ ላዕሊ ትሪእዋ ተለኹም ዳውንሎድ ትገብር ኣላ ማለት እዩ። 1 ሚኒት ለፍት ኢላ፣ ንእሽተይ ክንፅበያ ኢና። ኦኬ፣ እምበኣር ኦጂ ዩቲዩብ ዳውንሎድ ኮይና ኣላ። ብድሕሪኡ ኣብዚ ኢንስቶል ድብል ኣብኡ ክሊክ ንገብር ማለት እዩ። ኢንስቶል ትኸውን ኣላ ማለት እዩ። ኦኬ፣ ኢንስቶል ኮይና ኣላ እምበኣር ካብዚ ሹ ጠቕላላ ንወፅእ። ኦጂ ዩቲዩብ እምበኣር ዳውንሎድ ኮይና ኣላ። ምስኣ ከዓ ዳውንሎድስ ትብል ዳውንሎድ ኮይና ኣላ ማለት እዩ። እዛ ዳውንሎድስ ካብ ኦጂ ዩቲዩብ ዳውንሎድ ደድገበርናዮ ቪድዮ ይኹን ኣውዲዮ ማለት እዩ ኣብዚ ይመፅእ ማለት እዩ። ሶ ናብዛ ኦጂ ዩቲዩብ ናብኣ ክሊክ ንገብር። ኣብ መጀመርያ ከምዚ ክመፀና እዩ፣ "Please install the MicroG app" ኢሉ ካብቲ ናቶም ዌብሳይት ዳውንሎድ ክንገብሮ ክሕብረና እዩ ማለት። ሶ ኦኬ ድብል ክሊክ ንገብር። ናብዚ ናቶም ዌብሳይት ምስ ኣምፃና እምበኣር ንታሕቲ ንወርድ ማለት እዩ። ከምዚ ክሳዕ ዳውንሎድ ድብል ንረክብ ማለት እዩ። ኣብዚ ቀጠልያ እምበኣር ዳውንሎድ APK ድብል ምስ ረኸብና ኣብኣ ክሊክ ንገብር ሓንቲ ግዜ ማለት እዩ። ስታርቲንግ ዳውንሎድ ኢሉ ዳውንሎድ ክትገብር ጀሚራ ኣላ ማለት እዩ። ኣብዚ ላዕሊ ትሪእዋ ተለኹም ዳውንሎድ ኮይና ወዲኣ ኣላ። ሶ ኣብኡ ክሊክ ንገብር። MicroG for ኦጂ ዩቲዩብ ኢሉ መፂና ማለት እዩ። ሶ ኢንስታል ንገብራ። ኢንስታል ምስ ገበርናያ እምበኣር ኦፕን ድብል ኣይመፀናን እዩ። ጃስት ዳን ድብል ኣብኣ ክሊክ ንገብር ማለት እዩ። ካብዚ ንወፅእ። ብድሕሪኡ ከም ብሓድሽ ናብ ኦጂ ዩቲዩብ ንኣቱ ማለት እዩ። ኦጂ ዩቲዩብ ከፊትልና ኣሎ ማለት እዩ ብዘይ ፀገም። ኦጂ ዩቲዩብ ልክዕ ከም ኖርማል ዩቲዩብ እዩ። ካብኡ ፍልይ ደብሎ ባክግራውንድ ከፃውተካ ይኽእል እዩ ሙዚቃ ማለት እዩ። ኤንድ ዳውንሎድ ከዓ ክትገብረሉ ትኽእል ኢኻ ማለት እዩ። ኣብዛ ናይ ሰርች ምልክት እምበኣር እቲ ክንሰምዖ ዘለና ቪድዮ ሰርች ንገብር ማለት እዩ። ከምዚ ጌርና ሰርች ኢልና እታ ድመረፅናያ ፕለይ ምስ በልናያ እምበኣር ክልተ ኦፕሽን ከምፃልና እዩ፣ ዳውንሎድ ኤንድ ባክግራውንድ ይብል ማለት እዩ። እዚ ባክግራውንድ ከም ድበልኩኹም እንዳሰማዕና ሙዚቃ ካልእ ስራሕ ክንሰርሕ ተደሊና እዩ ማለት እዩ። እዚ ዳውንሎድ ከዓ ዳውንሎድ ቪድዮ ኹን ኣውዲዮ ኹን ዳውንሎድ ንገብር ተደሊና ማለት እዩ። እምበኣር እዛ ባክግራውንድ ትብል ቅድም ክንሪኣ ኢና። እዛ ሙዚቃ ተወሊዓ ከላ ካልእ ስራሕ ክሰርሕ ማለት እዩ፣ ኣይጠፍእን እዩ። Engine Radio, what up, party people? Ayana Mack on the mic, 1-855-588-6436. You say it, I play it. What's it gonna be, Taylor? ካብ ዩቱብ ወፂአ ኣለኹ ግን New Heat by Tedashii. Everybody's calling about this track, so I tell you what, it is on right now. Turn your radio up, jump up. እዛ ዳውንሎድ ትብል ደላ እምበኣር ኣብኣ ክሊክ ተጌርና ኣብ መጀመርያ ከምዚ ክመፀና እዩ፣ ሓዳሽ ዝተፃዓንያ። ኣብዛ ኦኬ ትብል ኣብ ማእኸል ደላ ኣብኣ ክሊክ ንገብር። ብድሕሪኡ ናብዚ ሒዝና ክመፅእ እዩ። ኣብዛ ትሕቲ ሰማያዊት ከባብ ደላ ንዓኣ ኦን ንገብራ ማለት እዩ። ከምዚኣ ጌርና ካብኡ ባክ ኢልና ንወፅእ። ከምዚ ድብል "Allow YouTube to access photos, media and files on your device" ኢሉ እንትመፃና ኣለው ንብሎ። ካልኣይ ግዜ ኣለው ንብሎ ማለት እዩ። ከምዚ ጌርና ወዲእና ኣለና። ከም ብሓድሽ ዳውንሎድ ድብል ኣብኡ ክሊክ ተጌርና እምበኣር ኦፕሽን ከምፃልና እዩ። ብኣውዲዮ ዲና ዳውንሎድ ክንገብሮ ንደሊ ወላስ ብቪድዮ? ብዙሕ ኦፕሽን ከምፃልና እዩ። ካብኡ መሪፅና ዳውንሎድ ንገብር ማለት እዩ። ቪድዮ ተደሊና ኣብቲ ቪድዮ ድብል ክሊክ ጌርና ዳውንሎድ ንገብሮ ማለት እዩ። ኣብዚ ትሕቲ ቀይሕ እምበኣር ቪድዮ ኳሊቲ ኢሉ ንጎኒ ኣረው ትመስል ንታሕቲ ትወረድ ኣሎ። ኣብኣ ክሊክ ተጌርና ከምዚ ድብል ብዙሕ መፀና እዩ ማለት እዩ። ኣብዚ ላዕሊ ዘሎ ቪድዮታት እዩ፣ ብሜጋባይት ብዙሕ ኤንድ ውሑድ ኣሎ። ካብኡ መሪፅና ዳውንሎድ ንገብር ንኽእል ኢና። ኣብ ታሕቲ ከዓ ኣውዲዮ ማለት እዩ። ኣውዲዮ ኣነ ክመርፅ እየ ንሕጂ ማለት እዩ። ካብኡ ሓንቲ ምስ መረፅና ሎው ዲና ንደሊ ሚድየም ትብለና ማለት እዩ። ኣብዛ ሚድየም ክሊክ ተጌርና ይምረፅ ማለት እዩ። ብድሕሪኡ ዳውንሎድ ንብላ። ኣብዚ ላዕሊ ትሪእዋ ተለኹም እምበኣር ተዳሺላ ዳውንሎድ ትገብር ኣላ ማለት እዩ። ኦኬ እምበኣር ኦጂ ዩቲዩብ ነዚኣ ትመስል የሕዋት። ኣይ ሆፕ ፈቲኹማ ክትኮኑ። ተፈቲኹማ ሸር ግበርዋ ናብ ካልኦት መታን ክጥቀሙላ። ኣብ ትመፅእ ቪድዮ እምበኣር ከመይ ጌርና ዝተደምሰሰና ቪድዮታት፣ ስእልታት፣ ዝተፈላለዩ ዶክመንታት ማለት እዩ፣ ከመይ ጌርና ክንመልሶ ንኽእል እያ ክትከውን ማለት እዩ። ኣብ ቀፃሊ ከዓ ኩዲ ማለት እዩ ከርእየኩም እየ፣ ከመይ ጌርና ዳውንሎድ ንገብሮ፣ ከመይ ጌርና ቻነላት ንፅዕን ከርእየኩም እየ። ኩዲ ብዙሕ ቻነላት ኣለዎ፣ ስፖርቲ፣ ዝተፈላለየ ማለት እዩ። ኣብ ዝመፅእ ፅቡቅ ገይረ ከርእየኩም እየ። ክሳዕ ሽዑ ሸር፣ ላይክ እንዳገበርኩም ፅንሑ ማለት እዩ። Thank you.